ካልኣይ ክፋል ጽማቕ መጽሓፍ ምስጢር ናይ ሚልዮነራት ሓንጎል ብ ሃርቭ ኤከር እዛ መጽሓፍ ኣብ ዝሓለፈ መደብና እቲ መሃርን ዓሚቕን ቀዳማይ ክፋላ ኣቕሪብናያ ነርና ከም ጠለብኩም እቲ ዝተረፈ ክፋል ሎም እንሆ ካብ ዝትሕዝቶ እዚ ብዝያዳ ንምምሃርን ንምርባሕን እቶም ቀዳማይ ክፋል ዝተኸታተልኩምን ዘይተኸታተልኩምን ቅድሚ ነዚ ትሕዝቶ እዚ ምክትታልኩም ነታ ቀዳሚት ክፋል ደጋጊምኩም ክትዕዘብዋ ካብ ልቤ ምሕጸነኩም ቀዳማይ ክፋል ብመልክዕ ሊንክ ኣብ የማናይ ክፋል ናይዛ ቪድዮ ወይ ዲስክሪፕሽን ክትረኽብዎ ትኽእሉ ኢኹም ምሳኹም ዘለኹ ሳይሞኔ ሰናይ ምክትታል እዚ ሓምሻይ ናይ ሃብቲ ፋይል ሃብታማት ናብ ዕድላት የተክሩ ድኻታት ግን በአንጻሩ ናብ መሰናኽል የተክሩ ኣብ ክንዲ ናብ መሰናኽል ናብ ዕድላት ምትኳር ኣብ ዓወት ናይ ሰባት ሓደ ኣገዳሲ ዝኾነ መፍትሕ እዩ ሃብታማት ተሓስባ ዘለዎም ሰባት የዒንቶም ናብ ዕድላት ዝቕንዑ ኮይኖም ንዝረኸቦም ዕድላት ናብ ረብሖኦም ንምውዓል ዝተመዝነ ሪስክ ክወስዱ ኩሉ ግዜ ቁርባት እዮም ጉድሆታት ከም ናይ ዕቤትን ትምህርትን ዕድላት እምበር ከም መሰናኽል ኣይርእይዎምን እዮም በአንጻሩ ድኻ ተሓስባ ዘለዎም ሰባት ናብ ዕድላት ዘይኮኑስ ናብ መሰናኽል ከተኩሩ ኢና ንዕዘብ ጸገም ኣብ ዘጋጥመሎም ግዜ ብቐጥታ ሕማቕ ክስምዖም ወላ ሓደ መፍትሒ ዘይብሉ ክመስሎምን ይኽእል እዩ እዚ ኣሉታዊ ዝኾነ ኣተሓሳስባ ካብ ዕድላት ምርኣይን ካብኣቶም ምርባሕን ክድርቶም ይኽእል እዩ ንኣብነት ክልተ ካብ ስርሖም ዝተሰጉ ሰባት እንተተዓዚብና እቲ ሃብታም ኣተሓሳስባ ዘለዎ ሰብ ብቐጥታ ነዚ ኣጋጢሞ ዘሎ ናይ ስራሕ ምስጓግ ጸገም ናብ ከርብሖ ዝኽእል ዕድል ንምቕያር እዩ ዝሓስብ ምናልባት ናይ ባዕሉ ቢዝነስ ክጅምር ይኽእል እዩ ወይ ነቲ ረኺቦ ዘሎ ነፃ ግዜ ተጠቂሙ ንመጻኢ ናብ ዝሓሸ ስራሕ ከምርሖ ዝኽእል ሓድሽ ክእለት ክምሃር ይሕልፎ ይኸውን እቲ ካልእ ድኻ ዝኾነ ኣተሓሳስባ ዘለዎ ሰብ ግን በቲ ዘጋጠሙ መሰናኽል ተዋሒጡ ናብ ሓደ ኣሉታዊ ዝኾነ ናይ ሓሳባት ዓንኬል ብምእታው ናይ ተስፋ ምቑራጽን ብስጭትን ስምዒት ክስምዖ ይኽእል እዩ እቲ መፍትሕ እዚ መጽሓፍ ከም ዝሕብሮ ኣተኩሮኻ ካብ መሰናኽላት ናብ ዕድላት ምቕያር እዩ እዚ ማለት ወላ ኣጋጣሚታት ኣብ ዝኸብድሉ ሓንጎልካ ካብ ናብ ጸገማት ናብ ዕድላት ከተኩር ምዕላም ማለት እዩ ከምዚ ክትገብር እንተጀሚርካ ነቶም ቅድሚ ሕጂ ከም ጸገም ዝረኣኻዮም ኣጋጣሚታት ከም ዕድላት ክትሪኦም ክትጀምር ኢኻ ሻድሻይ ፋይል ሃብታማት ሰባት ንኻልኦት ሃብታማትን ዕዉታትን ሰባት የድንቑ ድኻታት ግን ኣብ ልዕሊ ሃብታማትን ዕዉታትን ሰባት ናይ ጽልኢ ዝመስል ስምዒት ኣለዎም እዛ ሻድሸይቲ ፋይል ብዛዕባ ዓወትን ሃብትን ከነማዕብሎ ዘለና ስምዒታት ትገልጽ ሃብታማት ተሓስባ ዘለዎም ሰባት ንኹሉ ሰብ እኹል ዝኾነ ሃብትን ዓወትን ከም ዘሎ እዮም ዝኣምኑ ዓወታቶም ንምዕባይ ድማ ካብ ካልኦት ዕዉታትን ሃብታማትን ሰባት ይመሃሩ በአንጻሩ ግን ድኻ ዝኾነ ኣተሓስባ ዘለዎም ሰባት ፍርሒ ኣለዎም ሃብቲ ሓደ ድሩስ ዝኾነ ምንጪ እዩ ኢሎም ስለ ዝኣምኑ ጽዒሮም ዘምጽዎ እዩ ኢሎም ስለ ዘይኣምኑ ነቶም ልዕሊኦም ዝውንኑ ሰባት ብዙሕ ኣይፈትውዎም እዮም እዚ ናይ ኣተሓስባ ኣቃውማ ኸኣዩ ደረት ኮይኑ ናብ ቁጠባዊ ዓወታቶም ከይበጽሑ ዝዓግቶም እዚ ጸሓፋይ ከም ዝመኽሮ እቲ መፍትሕ ኣተሓስባኻ ብምቕያር ኣብ ልዕሊ ሃብትን ዓወትን ኣወንታዊ ዝኾነ ኣጠማምታ ምህላው እዩ ኣብ ክንዲ ምሕራቕን ምቕናእን ካብ ዕዉታት ሰባት ክትመሃር ጀምር ሃብታም ኣተሓስባ ዘለዎም ሰባት ምስ ኣወንታዊ ኣተሓስባ ዘለዎም ይቐርቡ ድኻታት ግን በአንጻሩ እዚ ንኸባቢና ኣብ ቁጠባዊ ዓወትና ዘለዎ ጽልዋዩ ዝርኢ ሃብታማት ነዚ ስለ ዝርድኡ ምስ ዘተባብዕዎም ንኽዓብዩ ብድሆ ዝቕርብሎም ዕዉታት ሰባት ይቐርቡ እዞም ሰባት እዚኦም ከም ኣሰልጠንቲ ኣማኸርቲ መርኣያ ኮይኖም ቁጠባዊ ዕላማታቶም ንኽበጽሑ ይሕግዝዎም ድኻታት ሰባት ግን መብዛሕትኡ ግዜ ብኣሉታውያን ዘይዕዉታትን ሰባት ዝተኸብዮም እዚ ኸኣዩ ናብ ሙሉእ ዓቕሞም ንኸይበጽሑ ዝዕንቅጾም እዞም ሰባት እዚኦም ናብ ምውሓት ተመስጦን ምትብባዕን ዘድህብ ኣተሓስባ ማለት ማይንድሰት ክህልዎም ይኽእል እዩ እቲ ኣብዛ መጽሓፍ ተገሊጹ ዘሎ መፍትሒ ከምዚ ዝስዕብ እዩ ምስ ኣወንታውያን ዕዉታትን ዝኾኑ ሰባት ዝምድና ፍጠር ንገዛ ርስኻ ብናይ ምሉእነትን ዓወትን ኣተሓስባ ዘለዎም ሰባት ብምኽባብ ሓደሽቲ ጠመተታትን ክእለታትን ክትረክብ ኢኻ ሻምናይ ፋይል ሃብታማት ሰባት ንገዛ ርእሶምን ዘለዎም ዋጋን ከዋዓውዑ ቁርባት እዮም ድኻታት ብዛዕባ ምሻጥን ምውዕዋዕን ኣሉታዊ ዝኾነ ኣተሓስባ እዩ ዘለዎም ኣብዛ መጽሓፍ ሃርቭ ከም ዝገልጾ ድኻ ዝኾነ ኣተሓስባ ዘለዎም ሰባት ክእለታቶም ዘለዎም ዋጋን ንኻልኦት ምውዕዋዕ ወይ ምሻጥ ንኻልኦት ምድንጋር ኮይኑ ስለ ዝስምዖም ጸገም ኣለዎም ሃብታማት ግን በአንጻሩ ንገዛ ርእስኻ ምውዕዋዕ ኣብ ቢዝነስካ ምዕባይ ኣገዳሲ ዝኾነ ነገር ምዃኑ ዝርድዮም ኣብ ቅድሚት ወፂኦም ክእለታቶም ንብረቶም ወዘተ ናብ ዓማዊል ወይ ኣስራሕቲ ከዋዓውዑን ክሸጡን ጸገም ዝበሃል የብሎምን
ንኣብነት ናይዚ ሓደ ዕዉት ዝኾነ ወናኒ ትካል ብስሩዕ ትካሉ ብዝተፈላለዩ ናይ ማርኬቲንግ ቻነላት መራኸቢ ብዙሃንን ካልእን ዘወዓውዕ እዩ። ብዝተኻለ መጠን ብዙሕ ካብ ፍርያምነቶም ንመሸጣ መልእኽቶም ናብ ብዙሓት ሰባት ክበጽሕ ከም ዘለዎ ይርድዮም። እቲ መፍትሕ ናይዚ ኣብ ልዕሊ ምውዕዋዕን ፍርያትካ ምሻጥን ዘለካ ርድኢት ምቕያር እዩ። ኣብ ክንዲ ከም ድርኺት ተሓስቦ ከም ሓደ ኣገዳሲ መሳርሒ ናይ ቁጠባዊ ዕላማኻ ረኣዮ። ሃብታማት ካብ ዘለዎም ጸገማት ይዓብዩ፣ ድኻታት ግን ካብ ጸገማቶም ዝነኣሱ እዮም። እዛ ዝተፈለየት ፋይል ጸገማት ኣብ ምፍታሕ ዘሎ ፍልልይ ኣተሓስባ ኣብ መንጎ ሃብታማትን ድኻታትን እያ ትገልጽ። ሃብታማት ኣተሓስባ ዘለዎም ሰባት ንዘጋጥሞም ጸገማትን ብድሆታትን ብውጽኢታዊ መንገዲ ክፈትሕዎም ዝኽእሉ እዮም። ድኻታት ግን ብኣንጻሩ ብዘጋጥሞም ጸገማት ስለ ዝባሳጨው ዝኾነ ይኹን ፍታሕ ከይረኸቡ ብጸገማቶም ይእሰሩ። ኣተሓስቦኦም ብጣዕሚ ንእሽቶ እዩ። ናብ ፍታሕ ዘይኮነስ ናብቲ ጸገም ጥራይ የትኩሩ። ንኣብነት ክልተ ናይ ባዕሎም ቢዝነስ ክጅምሩ ዝደልዩ ሰባት ኣለዉ ንበል። እቲ ሓደ ሃብታም ኣተሓስባ ዘለዎ፣ እቲ ካልኣይ ድኻ ኣተሓስባ ዘለዎ። ክልቲኦም ኣብ መጀመርታ ተመሳሰልቲ መሰናኽላት ኣጋጢሞም ከም ዋሕዲ መበገሲ ገንዘብ፣ እኹላት ዓማዊል ናይ ምርካብ ጸገም፣ ምምራሕ ናይ ትካሎምን ካልእን። እቲ ሃብታም ኣተሓስባ ዘለዎ ሰብ ነዞም መሰናኽላት ከም ናይ ዕቤትን ትምህርትን ዕድል ይሪኦም። ሓደ ውጽኢታዊ ዝኾነ መፍትሒ ንምርካብ ይባላሓት። ምስ ኣብቲ ዓውዲ ተመክሮ ዘለዎም ኣሰልጠንቲ ይዛረብ። ቢዝነሱ ንምህናጽ ሓደሽቲ ስትራቴጂታት ይፍትን። ካብ ጸገማተይ ይዓብየ ኢሉ ስለ ዝኣምን ክሳብቶም ንኽዕወት ዘድልይዎ መሳርሕታትን ክእለታትን ዝረክብ ተስፋ ኣይቆርጽን እዩ። እቲ ድኻ ብኣንጻሩ ኣብ ኣሉታዊ ዓንኬል ናይ ሓሳባት ስለ ዝኹድድ እቲ ዘጋጥሞ ጸገም ብፍጹም መፍትሒ ዘይብሉ ኮይኑ ይስምዖ። እኹል መሳርሕን ክእለታትን ዘይብሉ ኮይኑ ስለ ዝስምዖ ተስፋ ይቆርጽ። መብዛሕትኡ ግዜ ዘጋጥምዎ ጸገማት ካብኡ ዝዓብዩ ኮይኖም እዮም ዝስምዕዎ። ሃብታም ኣተሓስባ ንኽተማዕብል ንገዛ ርእስኻ ልዕሊ ጸገማትካ ረኣያ። ኣብ ክንዲ ናብ ጸገማት ጥራይ ናብ መፍትሕታት ኣተኩር። ድሓር ከዓ ጸገማትን ውድቀትን ባህራውያን ዝኾኑ ክፋል ናይ ህይወት ምዃኖም ምርዳእ የድልየካ። ናይ ትምህርትን ዕቤትን ዕድላት እዮም። ሃብታማት በላሕቲ ተቐበልቲ እዮም፣ ድኻታት ግን ንፉዓት ተቐበልቲ ኣይኮነን። ሃብታማት ሰባት ምሉእነት ክቕበሉ ቁርባት እዮም። ገንዘብ ድዩ ዕድላት ወላስ ብሉጻት ተመክሮታት ብዘየገድስ ምሉእነት ናይ ነገራት ከም ዝግብኦም ይኣምኑ እዮም። ናብኣቶም ገጹ ምስ ዝመጽእ ድማ ክቕበሉ ቁርባት እዮም። ገንዘብ፣ ናእዳን ካልኦት ጽቡቓት ነገራትን ክቕበሉ ዝኾነ ይኹን ፍርሒ የብሎም። ከም ዝግብኦምን ብግቡእ ከም መሓድርዎ ከም ዝኽእሉን ይፈልጥዮም። ድኻ ኣተሓስባ ዘለዎም ሰባት ግን መብዛሕትኡ ግዜ ንኹሉ ሰብ ዝኣክል የለን ኢሎም ስለ ዝኣምኑ ብፍርሒ ዝተኣሰሩ እዮም። ምሉእነት ክቕበሉ ዘይግብኦም ኮይኑ ይስምዖም። ካብ ህይወት ብዙሕ እንተተቐበሉ እውን ከም መሓደርዎ ከም ዘይክእሉ ዝሓስቡ እዮም። ከም ውጽኢቱ ዕድላትን ናእዳታትን ምሉእነትን ይነጽጉ። ገለ ኣወንታዊ ነገር ኣብ ዝቕበሉሉ ናይ ሕፍረት ዝመስል ስምዒት ብምርኣይ ንገዛ ኣእምሮኦም ካብ ህይወት ጽቡቕ ነገር ንኸይትቕበል ይኽልክልዋ። ንፉዕ ተቐባላይ ንምዃን ጽቡቕ ነገር ክንቅበል ከም ዝግባአናን ወላ ብዙሕ እንተተቐበልና ክነመሓድሮ ከም ንኽእልን ክንኣምን ኣለና። ንዝመጻና ሃብቲ፣ ናእዳ፣ ዕድላትን ምሉእነትን ብምስጋና ንቀበል። ከምዚ ብምግባር ብዙሕ ዓወትን ሃብትን ናባና ከም ዝሰሓብ ክንገብር ንኽእል ኢና። ሃብታማት ብዘቕርቦ ውጽኢት ክኽፈሉ ይመርጹ። ድኻታት ኣብ ግዜ ዝተመርኮሰ ክፍሊት ይመርጹ። ሃብታማት ሰባት ክፍሊቶም ምስቲ ዘቕርብዎ ዋጋ ማለት ቫልዩ ቀጥታዊ ምትእስሳር ከም ዘለዎ ይፈልጡ እዮም። ኣተኩሮም ኣብ ልዕሊ ብሉጽነት ዘለዎ ውጽኢት ንምፍራይ ይገብሮ። ድኻ ኣተሓስባ ዘለዎም ግን ብኣንጻሩ ንገንዘቦም ኢሎም ግዚኦም እዮም ዝሸጡ። ዝተመዝነ ሪስክ ወሲዶም ብሉጽ ዝኾነ ውጽኢት ከምፁ ፍርሒ ይዕንቅጾም። እዚ ዘስዓቦ ወርሓዊ ደሞዝ ይጽበዩ። ንኣብነት ክልተ ከም ሶፍትዌር ኣማዕብልቲ ኮይኖም ዝሰርሑ ሰባት እንተተዓዚብና እቲ ሓደ ብዝሰርሖ ሰዓታት ዝኽፈል ኮይኑ እቲ ካልኣይ ግን ብዘቑፀሮ ውጽኢት እዩ ዝኽፈል። እቲ ቀዳማይ $30 ንሰዓት ይኽፈል። ሶፍትዌር ፕሮጀክታት ከማዕብል ከዓ 40 ሰዓታት ኣብ ሰሙን ይሰርሕ። ኣብ መወዳእታ ናይቲ ሰሙን እዚ ሰብ እዚ $1,200 ብመልክዕ ደሞዝ ይኽፈል። እቲ ካልኣይ ግን ብዘቑፀሮ ውጽኢት እዩ ዝኽፈል። ሓደ ፕሮጀክት ይወሃቦ፣ ነቲ ፕሮጀክት ዝተተመነ ገንዘብ ድማ ይኽፈል። ንኣብነት ሓንቲ ሶፍትዌር ብዕዉት ኣገባብ ኣማዕቢሉ እንተወዲዋ $5,000 ይኽፈል ንበል። እዛ ፕሮጀክት እዚኣ ከምቲ ብግዜ ዝሰርሕ ሰብ ብዙሕ ውጽኢታዊ ዘይኮነ ብውጽኢታዊ ኣገባብ ሰሪሑ ኣብ 20 ሰዓታት ጥራይ ይውዳእ። ስለዚ ምስቲ ቀዳማይ ክንነጻጽሮም ከለና ኣብዚሑ ይኽፈል ኣሎ ማለት እዩ። እቲ ንውጽኢት ዝሰርሕ ሰብ ኣብ ሓፂር ግዜ ብሉጽ ስራሕ ክቐርብ ስለ ዘለዎ ብኡ መጠን ኣታዊኡ ኣዝዩ ልዑል እዩ። ብውጽኢትና ክንክፈል እንተጀሚርና
بلوصن قلطفن زخونه سراح كنقرب سلازلنا حدش كيلتات كنمهار نتبابعنا اتمل اختي نصوري نخالقوت قال واقع قريبكا بوصي تغفللو منقد رخب هابتامات بخلتيو يحاسبو دخاتات جن ازي وي اتي يبلو ابزا خفال ازيا ازي صحافاي بزعبا هابتن حاقوسن ناي مبصحات تحاسبا يزو زارب هابتامات سبات نحادا اقات امينو مفتحو بوزحات منقدتات كمزلو زفولتيوم هابتامات كلتيو زبلات تحاسبا يزولوهم هابتن حاقوسن يمرزو إذا أونتاو زخونه التحاسبا تخولاتاتهم كسفحن نعلاماتاتهم بتموسطون ترجمن كسعبو يحجزهم دخاتات جن بأنصارو مبزحتو جزيه إذا ويتي إلهم سلز حاسبو نجزارو سوم يدرتو أمونغو حاجوسن عوتن كنمرت علىنا إلهم يأمنو إذا ناي فرحي مايندسيت كايو مبزحتو جزيه مولع عموم كام مبزح زعنقطهم مفتح نايزي كابتي إذا ويتي زبلات تحاسبا وتيخا نابتغط بوصحة تدلن زحجوسك كان نجر متكواريو استمزن هيوت كتمرح فتن عوضن حاجوسن كلتا تسعرر تزخونو نجرات كم زي كونو ذكر بقنع مايندسيت كلتيوم كتبوصحهم تخليها مالت عوضن حاجوسن هابتاماتنا بوهلول هابتوم يتوكرو دخاتات جن بأنصارو أتوكروهم نابدوموزوم ترايو وهلول هابتي اتحاد سبزو نونو وهلول واقايو نامنت كم ترى جنزب جزا استفالي وفرتاتن وزته فايل 10 أبكنده كاب سرحخات تقفلو دوموز تراي متوكار ناول الهابتخا كتتكور كم زلكايات قلت هابتما سبات اتنو قطباو طعنوهم زقوم دوموز تراي بينو زيكونس وهلو الهابتوم مخانو زردو هينم توسخ اتاوي كم صالوم زخل وفري مالت اسيت كغوزو دما يمرصو امنويح قعزو توسخي اتاوي مالت باسيف انكم قطباو صنعاتن حرنتن كوحسولهم كم زخل يفولطيوم بانصارو دخاتات ناب حندي كاب سرحهم زرخبوا اتاو طرايزو تكور خوينم مبزحتو غزي نمصايኦም ويوف نوفر زخون ገንዘብ አይዕቅቡን እዮም ንወፍሪ ዝኾነካ ገንዘብ ዓቅብ ኩሉ ዘእተኻዮ ትብትኖ እንተደኣ ኮንካ ናብ ሃብቲ ክትበጽሕ ፈጺምካ ዘይከኣል እዩ ሃብታማት ተሓስባ ዘለዎም ሰባት ህይወቶም ሙሉእ ብዘይ ምቁራጽ ይመሃሩ ድኻታት ግን በአንጻሩ ኩሉ ዝፈለጥዎ ኮይኑ ይስምዑ ሃብታማት ተሓስባ ዘለዎም ሰባት ትምህርቲ ህይወትካ ሙሉእ ዝኸይድ መስርሕ ምዃኑ ይርዱ እዮም ነዚ ስለ ዝርዱ ገዛ ርእሶም ንምዕባይ ኩሉ ግዜ ሓድሽ ፍልጠትን ክእለትን ክመሃሩ ቁርባት እዮም ንዕቤት ዝኸውን ባይታ ከም ዘይሰኣን ዝፈልጡ ኮይኖም ንዘይፈልጥዎ ኣይፈልጦን ምባል ኣይፍርሖምን እዩ ተኻታት ግን በአንጻሩ መብዛሕትኡ ግዜ ኣብ ሓደ ዝተሰረተ ፍልጠት ዘለዎም ኮይኑ ኩሉ ዘድልዮም ከም ዝፈልጥዎ እዮም ዝኣምኑ ኣብቲ ዘይፍሉጥ ስለ ዝፈርሑ ሓድሽ ነገራት ክፍትኑ የፍርሖም እዩ እዚ ኣተሓስባ እዚ ሙሉእ ዓቕሞም ንኸይበጽሑ ዝዕንቁጾም ኮይኑ ኣጋጣሚታት ምዝቕየሩ ምስኦም ተሰማሚዖም ክነብሩ ይጽግሞም ሃብታማት ኣተሓስባ ዘለዎም ሰባት በአንጻሩ ኣብቲ ጾታ ናይ ህይወት ዘሳትፎም ሓድሽ ፍልጠት ኣብ ምህዳን ዝተጸምዱ እዮም መጽሓፍቲ የንብቡ ሰሚናራት ይበጽሑ ኣውልቃዊ ዕቤት ናይ ገንዘብን ግዜን ወፍሪ ይገብሩ ካብ ሕሉፋት ጌጋታቶምን ተመክሮታቶም ይመሃሩ ማለት ንሕልፎም ከም ናይ ምዕባለ ዕድል ይጥቀምሉ እቲ መፍትሕ ኩሉ ግዜ ንዕቤት ቁሩብ ዝኾነ ሓንጎል ይሃልኻ ሓድሽ ነገር ናይ ምምሃርን ክእለታትካ ናይ ምዕባልን ህርፋና ጥሪ እዚ ጌጋ ከይትገብር ከይፈራሕካ ሓድሽ ነገራት ምፍታንን እንተተጋጊኻ ካብኦም ምምሃርን ዘጠቓለለ እዩ خبركم تخاتل تعبين ميديا نايلو معانت مدب نزي مسل أب كالي جزي بخالق حسوس قام الرخب سلام